ዳዊት። ፈተነ ሰሃራን ማዕበልን። ሓቀኛ ዛንታ ብዓብደልቃድር ኣሕመድ። ዳዊት። ፈተነ ሰሃራን ማዕበልን። ዕዙዝ ሰላምታና ተቐበሉ ዝኸበርኩምን ዝኸበርክንን ተኸታተልቲ መደብና። ኣብ ዝሓለፈ ራብዓይ ክፋል ዛንታና ዳዊት ፈተነ ሰሃራን ማዕበልን። በሉ ንሰማማዕ። እዛ መኪና ከምዚ ትርእይዋ ተሴራ እያ። ስለዚ ኢሉ ዘረብኡ ከይዛዘመን እቲ ዝሓሰቦ መምርሒ ከየመሓላለፈን እንከሎ፣ ሓደ ብኽቱር ጭንቀት ዝናወጽ ተጓዓዛይ ብዓረብ ገይሩ፣ "ከም ዝተሰብረት ፈሊጥና ኣለና። ስለዚ በዛ ቶዮታ ተጸቓቒጥና መንገድና ክንቅጽል ኣለና። በጃኹም ቀልጥፉና፣ ብጸሓይን ሙቐትን ከይተጠራዕና ከለና ገለ ግበሩ" በለ። ናይ ብዙሓት ተጓዓዝቲ ደገፍ እውን ኣይሰኣነን። ይኹን እምበር መራሒ ጉዕዞ ሱዳናዊ ኣኾብላሊ ናይቲ ተጓዓዛይ ዘረባን ምዕዝምዛም ናይ ካልኦት ተሳፈርትን እዝኒ ከይሃበ ናብታ ሓጻር ትእዛዙ እዩ ሰጊሩ። "ያላ ያ ስዋግ" በሎ ነቲ መራሕ መኪና። ኣውቲስታ ናይታ ቶዮታ ተዳለወ። "ካብ ካርቱም መካኒክ ሒዝና ክንምለስ ኢና። ኩሎም ኣብዚ ክጽበዩና ይጽንሑ። ያላ ኢምሺ፣ ተበገስ" በለ እሞ ምስ ኣውቲስታን ተሓጋጋዝን ናይታ ዓባይ መኪና ተረዳዲኡ ተበገሰ። ቶዮታ ኣንፈታ ቀየረት። ዋላ እኳ ኣውያትን ውጫጨን ተጓዓዝቲ ኣዝዩ እንተደመቐ፣ ብዘይካ ሓመድ እናልዓለ ዝሸብብ ዝነበረ ረመጽ ሓዘል ንፋስ ካልእ ዝተቐበሎ ኣይነበረን። ዳዊት ዝርከብዎም ተጓዓዝቲ ንሶምን ሳንጣታቶምን ኣብ ሌጣ ምድረ በዳ ተዘርዮም፣ ነታ ድሕሪኣ ሂባ ወርቃዊ ሓመድ ምድረ በዳ እናዓብሎኸት ትበርር ዝነበረት ቶዮታ ካብ ኣዒንቶም ርሒቓ ክሳብ እትስወር ይርእይዋ ነበሩ። ኣብዚ ኢና በጺሕና ኔርና። ሓሙሻይ ክፋል ይስዕብ። ዳዊት ነታ ንኸቢድ ፈተነ ሰበብ ዝኾነት እዋን ኣይረስዓን። እታ ዓባይ መኪና ብዓንተኡ እውን እርጋን ነይርዋ እዩ። ኣብ ቅድሚና ተበላሽያ ምስ ጸንሐትና፣ እቶም ኣብ ላንድ ክሮዘር ዝነበርና ዘዘሊልና ወረድና እሞ ዓጒግናያ ይብል እሞ፣ ነቲ ናይ ሽዑ ኣብ መንጎ ኣኾብለልትን ተጓዓዝትን ዝተፈጥረ ዋዕዋዕ ብምዝካር ከኣ፣ ንሕና ሓሳብና ዝነበረ እታ ላንድ ክሮዘር ወላ እናተመለሰት ናብታ ኣብ ደቡብ ሱዳን ሊብያ ኣላ ዝብልዋ ንእሽቶ ዓዲ ከብጽሑና እዩ ነይሩ። ኩላትና ተጓዓዝቲ እውን ብፍላይ ነቲ መራሒኦም ሱዳናዊ በጃኻ እናበልና ለሚንናዮ። ኣስኩቱ እናበለ ዘረብኡ ጥራይ ክንሰምዕ ብሓደ ዓረብኛ ዝሰምዕን ዝትርጉምን ገይሩ ትእዛዝ ክህበና ጀሚሩ። ፈለማ ነቲ ማይ ዝሓዘ ፊስቶ ካብታ መኪና ከም ዝወርድ ገበረ እሞ ዘይቲ ማለት ላምባ ከዓወሉ። ቀጺሉ ንሓደ ሱዳናዊ መሻርኽቲ ጸዊዑ ሓለዋ ኮይኑ ንኹላትና ተጓዓዝቲ ክቆጻጸር ኣዘዘ። ኣብ ዝሓጸረ መዓልታት ካብ ካርቱም መካኒክ ጸዊዑ ክምለሰና ምዃኑ ሓቢሩ ኸኣ ኣውያትናን ምዕግርጋርናን ዕጅብ ከይበሎም ንሱን ኣውቲስትኡን በታ ላንድ ክሮዘር መኪና ገይሮም ተዓዚሮም ይብል ዳዊት። ብመሰረት ዕላል ዳዊት፣ እቶም ተጓዓዝቲ ኩሉምሎም ካብ ሰለስተ ሃገራት ቀርኒ ኣፍሪቃ ኣስታት 75 ሰባት እዮም ዝነበሩ። እቶም ዝበዝሑ ሶማላውያን እዮም። ካብኣቶም ውሕድ ዝበሉ ኸኣ ኢትዮጵያውያን ነይሮም። ኤርትራውያን ካብ ኩሎም ዝወሓድና ነይርና። ብሓፈሻ ግን በቶም ሱዳናውያን ብስም ሓበሻ ኢኻ ትጽዋዕ። ጸሓይ ምድረ በዳ ገና ካብ ርእሲ ተጓዓዝቲ ኣይወረደትን። ገለ ተጓዓዝቲ ንሳንጣታቶም ኣብ ርእሶም ሰቒሎም ንገጾም ከጽልሉ እኳ እንተፈተኑ ዋጋ ኣይነበሮን። እቶም ኣብ ትሕቲ ዓባይ መኪና ዝተጨቓጨቑ እውን ትርጉም ዝህብ መጽለሊ ኣይረኸቡን። ኩላህና ዓቕልና ጸቢቡና። ፈለማ ናብ እግሪ እታ ዓባይ መኪና ተጓይና። ደሓር ግን እቶም ደቂ ተባዕትዮ ዘበልና ነተን ኣሓትና ንግደፈለን። ንሕና ብጨርቂ ድዩ ብዓለባ እናገበርና ነጽለል ተባሂልና ገዲፍናለን። ግን ትርጉም ኣይነበሮን። ብላዕሊ ረስኒ ብታሕቲ ረመጽ፣ ብኹሉ እቲ ሙቐት ዝልብልበካ ይብል ዳዊት። ተጓዓዝቲ ሓደ ድሕሪ ሓደ ሰናጥኦም እናኸፈቱ ንመንገዶም ዝኸውን ንዝተማልእዎ ትሕዝቶ ክጠዓዕምዎ ጀመሩ። ዝበዝሑ መንገደኛታት ዝተማልእዎ ትሕዝቶ ማይ፣ ቢስኩት፣ ተምሪ፣ ሽኮር ከም ዝነበረ ዝጠቐሰ ዳዊት፣ ንትሕዝቶ ምግቢ ኤርትራውያን ኣመልኪቱ፣ ንሕና ግን ኮረሾን ሽሮን ተማሊእና ኔርና። ማይ ተጓዓዝቲ በቲ ብልዑል ሙቐት በቲ ካልእ ብሓያል ንፋስን ደሮናን ልቦም እናጠፍኦም ነታ ፋልመይቲ ለይቲ ኣብቲ ምድረ በዳ ተገምሲሶም ኣሕለፍዋ። እተን ዝሰዓባ መዓልታት እውን እታ ሓንቲ ካብተን ዝሓለፋ እናመረረት ገለ ሰሙናት ተቖጽረ። ትሕዝቶ መግብን ማይን እናንቆልቆለ ምስ ከደ፣ ብጽምእን ጥሜትን ክትስነፍ ዝጀመረት ነፍሲ ተጓዓዛይ በብሓደ ክትጣራዕ ተራእየት። ገለ ሓድሕድ ክጸናንዑ ከለዉ፣ ገለ እውን ሓድሕድ ክጠማጠሙ ተራእዩ። ነዚ ዘስተውዓለ ሱዳናዊ ተቖጻጻሪ፣ ካብቲ ወትሩ ብተዛማዲ ዝሕልቲ ዝኾነት ጋቢና መኪንኡ ወሪዱ፣ ትእዛዝ ክህብን ክከታተሎምን ከም ዝጀመረ ዳዊት ይገልጽ። ከይተወድኦ ከሎ፣ እቲ ሱዳናዊ መጠንቀቕታ ሂቡና ነይሩ። ብዙሕ ማይ ምስታይን ብዙሕ ሽኮር ዝተበጽበጾ ዓሲር ምስታይን ሓደገኛ እዩ። ምናልባት መዓልቲ እናነውሐ እንተኸይዱ፣ ኣብ ሓደጋ ሞት ከይትወድቁ፣ ብፍላይ ኣብ ማይ ጥንቃቐ ግበሩ ክብል ዝሃበና መጠንቀቕታ፣ ብፍላይ እቶም ሶማላውያን ኣይሰዓብዎን። ሽዑ እቲ ሱዳናዊ ንኹሉ እቲ ተጓዓዛይ ኣኪቡ፣ በብዜግነትና ሓሓደ ጠርናፊ ክንገብርን በቲ ጠርናፊ ኣቢልና ድማ ናብ ፊስቶ እናቐረብና ክንጥቀምን ሓበረና። እቶም ሶማላውያን ሰብ መሪጽና። እቲ ናይታ መኪና ምምላስ ግን፣ ይብል ዳዊት፣ እታ ካብ ካርቱም መካኒክን ቅያር ኣቑሑን ሒዛ ክትምለስ ዝተባህለት መኪና፣ ንገዛእ ርእሳ ሽታ ማይ ዝኾነቶም ተጓዓዝቲ ሓድሕዶም፣ "ኣጆኻ ሎሚ ክትመጽእ እያ፣ ኣጆኺ በርትዒ ዝሓፍተይ" ካብ ምባል ዝገብርዎን ዝብልዎን ኣይነበሮምን። ገለ ኣብ ትሕቲ እታ ዓባይ መኪና ተዘርጊሖም፣ ገሊኦም ኣብ ትሕቲ እቲ ባዕሎም ብነጸላ ዘርጊሖም ዝወጠርዎ መጽለሊ ኮይኖም፣ ኣዒንቶም ክሳብ ዝቑልቁል ናብታ ላንድ ክሩዘር ዝኸደትላ ምብራቓዊት ሸነኽ ክጥምቱ፣ እታ ጸሓይ ትዓርብ፣ መሊሳ እውን ትበርቕ ነበረት። እቲ ናይ ዓቕሊ ጽበት ብኢድና እንሕዞ ዓለባ በቲ ብርቱዕ ንፋስ ክንዲ ጽላል ከኣ ርእስናን ዓይንናን ብደሮናን ሑጻን ንሽፈን። እዚ ኩሉ ኢሉ እናኾነ ከኣ ሓንቲ ኤርትራዊት ነብሰ ጾር ነይራ። በቲ ጸሓይቲ ማይ ዘይርከብ ዓቕልና ጸቢቡና። ካልእ ንገብሮ ስለ ዘይነበረና፣ ነቲ ኣብ ጋቢና ኮይኑ ዝሑል ማይ ዝሰቲ ሱዳናዊ ተዛሪብናላ። "በጃኻ ምሳኻ ኣብ ጋቢና ትኹን" ምስ በልናዮ፣ ንሱ እውን ተደናጊጹ ኣብ ጋቢና ኣእትይዋ። ኣብኡ እውን ካብ ሃሩር ኣይተናገፈትን። ይዝክር ዳዊት። መዓልታት ሓደ ሰሙን ክሳብ ዝኸውን፣ መጓዓዝቲ ንምምላስታ እናሓለፈ ወርሒ ክቑጸር ምስ ተገምገመ ግን፣ ኣንቃዕሪርካ ሰማይ፣ ሰማይ ብሰማዩ ምስ ናይ እቶን ጸሓዩ ድንን እንተበልካ ናይ ረመጽ ሓመድ ምድረ በዳ ኾኖም። ኩላ ተስፋ ቆሪጻ፣ ገሊኣ ክትነብዕ፣ ገሊኣ ስድራኣ እናዘከረት ከተልቅስ ጀመረት። ክሳብ ወርሒ ኣቢሉ ዝኸውን እኳ ከም ገለ እናገበርካ ክስገር ተፈቲኑ ነይሩ። ብድሕሪኡ ግን ሰብ እናረኣኻያ ኣካላታ ክፈርስን ብዓጸቦን ዕርቃንን ነብሳ ክትምህምን ጀሚራ። ብፍላይ እቶም ሶማላውያን "ግደፉ፣ ሽኮርን ማይን ኣይተብዝሑ፣ መግቢ ቆጥቡ" ክበሃሉ እንከለዉ ስለ ዘይሰምዑ ቀዳሞት ግዳያት ክኾኑ ጀመሩ። በቲ ሓደ ጸግዒ ኣውያት ይኸውን እሞ፣ እንታይ እዩ እንተበልካ ሶማላዊ መይቱ ይብሉኻ። ግደ ሓቂ ግን ኣብኡ ዝነበርና ኩላህና ናይ መዓልቲ ጉዳይ እምበር ሞትና ርጉጽ ወሲድናዮ ኢና። ንጽባሒቱ ክልተ ተወሲኾም ትሰምዕ። ሓደ ኢትዮጵያዊ ኸኣ ጀሚሩ ትበሃል። ኣብ ዝሰዓበ መዓልቲ ኸኣ ኣብ ማእከልና ሓደ ኤርትራዊ ዕጽፍ ኢሉ ይወድቕ እሞ፣ ሕቕ ሕቕ እናበለ ብኡ ገይሩ ጠሊሙና። ዓሪፉ። ሎሚ ወይ ጽባሕ ኣነ እውን ክስዕብ እየ ዝብል ስግኣት ኣብ ነፍሲ ወከፍና ሓዲሩ። ረድእ ኣብ ዘይብሉ በረኻ ሰብ ክትረግፍ ጀሚራ። ኣዒንቲ ዳዊት ነቲ ናይ ሽዑ ስእሊ ተቐጂልወን ፈዘዛ እሞ ንገለ ካልኢት ብዝንታ ተዋሕጣ። እንተ ተበራበረ ድማ፣ "መዓልታዊ ንጥፈታትኩም ከመይ ይመስል ነይሩ?" ዝብል ሕቶ ኣስዓብናሉ። "መዓልታዊ ንጥፈት? በቃ፣ ሬሳታት ናብ ምቑጻር እዩ ተቐይሩ።" ቁጽሪ ዝሞቱ ሶማላውያን ን20 ሓሊፍዎ። ካብ ኤርትራውያን እውን ሓሙሽተ መይቶምና። ናይቶም ኢትዮጵያውያን ኣይዘከርኩዎን። እቶም ዝጻወሩ ዝበሃሉ ሰባት እውን እናተሰነፉ ኸይዶም። ይብል እሞ ሓደ ፍሉይ ነገር ስለ ዝዘከረ ኸኣ ዕላሉ ቀጸለ። እቲ ጠርናፊና ክኸውን ዝመረጽናዮ፣ ስሙ እኳ ረሲዐዮ ኣለኹ። ነብሱ እናተጸርበት ከይዳ። ናብ ፊስቶ ኸይድካ ማይ ምስታይ እውን ኣይከኣለን። ወዲቑ። ቀቢርናዮ። ይዝክር ዳዊት። ዳዊት ካብቲ ላምባ ዝፈሰሶ በርሚል ሓንቲ ማዕጎ ጥራይ ትፍቀደሎም ከም ዝነበረት እዩ ዝገልጽ። እዋ፣ ንዓኣ ንምርካብ እውን ዓቕሊ እናተሳእነ ኸይዱ። ኣነን ሓደ ዓርከይን ግን ክሳብ መወዳእታ ከይንፈላለን ተመባጺዕና ብሓደ ንድቅስ ነይርና። ሞት ጥራይ ኮይኑ ትጽቢት። ዳዊት መዓልቲ እናወሰኸ ብዝኸደ መጠን እቲ ኣብ ልዕሊ ተጓዓዝቲ ዝወርድ ዝነበረ ስቓይን ድምጽታት ጻዕረ ሞትን እናነሃረ ይኸይድ ከም ዝነበረን ኣይርስዖን። ቀባሮ እናወሓዱ ክመጹ ከም ዝኽእሉ ከም ግድን ተወሲዱ፣ ኩሉ ንመቕበሪኡ ዝኸውን ጉድጓድ ኩዒቱ ኣብ ደንደስ እቲ ዝኹዓቶ ጉድጓድ ክድቅስ ጀሚሩ። ኣነ ንዘዝበልኩኻ ዓርከይንካ ከም ሰብና ጉድጓድና ኣዳሊና። ሓደ መዓልቲ እቲ ዓርከይ ሒቕ ሒቕ ክብል ጀሚሩ። ነብሱ ግዲ ነጊርዎ ኸኣ ተንከባሊሉ ናብታ ጉድጓድ ኣትዩ። ከቢድ ሓዘን እናተሰማዓኒ ብፍሑኽ ፍሑኽ ቀሪበ ናብ ጉድጓዱ ተቐልቂለ። ዕጽፍ ኢሉ ርእየዮ። ዓሪፉ። ሽዑ ብእግረይ ገይረ ሓመድ እናደፋእኩ ነታ ጉድጓድ ሓመድ ምድረ በዳ መሊአያ። እቲ ብርቱዕ ህቦብላ እውን ባዕሉ ይቐብረካ እዩ። ኣዝዩ ዘስካሕክሕ እዩ። ኣዝዩ ዘይጽወር ፈተነ እዩ ፈተነ ሰሃራ። ኣነ ኸ ሕጂ ድሕሪ ገለ ሰዓታት ድየ ክስዕብ ወይስ? በለ ዳዊት ምስ ነብሱ እናተፋረደ። ዳዊት ካብ ሃገሩ ይኹን ካብታ ንገለ ዓመታት ዝተቐመጠላ ኢትዮጵያ ወፂኡ ናብ ሱዳን ክሰግር እንከሎ ኣብ ጉዕዝኡ ብዙሕ መሰናኽልን ፈተነን ክገጥሞ ምዃኑ ይርድኦ ከም ዝነበረ እዩ ዝገልጽ። ዝወረደ እንተወረደ ግን ክጻወሮ እየ፣ ተጸሚመ ክሰግሮ እየ። ኣብ መወዳእታ ኸኣ እታ ዝሓሰብክዋ ክገብር እየ ዝብል እምነት ነይርዎም። ግን ክሳብ መዓስ? ክሳብ እዛ ዘይትጽወር ፈተነ ናይ ሰሃራ ትገጥመኒ እውን ተስፋ ቆሪጸ ዘማረርኩላ መዓልቲ ይዝከረንን። ድሕሪ እታ ዘስካሕክሕ ኣብ ማውታ ሰባት ዝረኣኹላ ወርሒ ግን ንፈለማ ግዜ ምስ ነብሰይ ተፋሪደ። እዋእ! ኣብ ኣፈፌት ጉድጓድ ኮይንካ እትሞተላን እትቕበረላን ግዜ ጥራይ ክትጽበ መዓልቲ ይሓልፍ። ለይቲ ይትካእ፣ መሊሱ ወጊሑ ጸሓይ ይዓርብ። ብሓቂ ከቢድን ፈታንን ነገር እዩ። መግለጺ እውን ኣይረኽበሉን እየ። ኣስተንተነ ዳዊት። እሞ ኩሉ ተጓዓዛይ ምስ ተዳኸመ ደኣ መን ይከታተለኩም ነይሩ? እዋ፣ እቲ ብታ ጋቢና ዝውዕል ሱዳናዊ እናተንቀሳቐሰ ገለ ናይ ማይ ሓገዛት ይገብር ነይሩ። በቲ ዝረኣዮ ናይ ሰባት ሞት፣ ጥሜትን ጽምእን ብሓቂ እየ ዝብለካ ልቡ ተተንኪፉ እዩ። ካብቲ መቑንን ጽሩይ ማይ ይህብ ነይሩ። ንሕና ኸኣ ልዕሊ ዓቕምና ተጻዊርና መቸም። በለ እሞ ገለ ዝዘከረ ክመስል ኣዒንቱ ኣፍጢጡ ክምስ በለ ዳዊት። በጃኻ ገለ ግበር፣ ማኪና መዓስ እያ ትመጸና? ኩላትና ኣብዛ ሰሃራ ከይሓቐና ከለና ገለ ግበር በጃኻ። እታ መኪና መዓስ እያ ትመጽእ? ንገረና። ተስፋ ኣለና ድዩ ክትምለሰና ወይስ? እናበልና ብሕቶ ልቡ ነጥፍኣሉ ነይርና። ሽዑ ግን ብዘይካ "ኢንሻላህ ቡክራ፣ ኣምላኽ እንተፈቒድዎ ጽባሕ ክትመጸና እያ" ምባል ካልእ ዝብሎ ኣይነበሮን። ንጽባሒቱ ድማ ከምኡ ዝደጋገም ሕቶ ነቕርበሉ። ንሱ ድማ ከምቲ ልሙድ ይምልስ። እቲ ዝመውት ምስ ሞተ፣ እቲ ዝተረፈ እውን ብዓጸቦ ነብሱ ፈራሪሱ ተስፋ ቆሪጹ ኣብ ዝተዳለወ ጉድጓድ ምድረ በዳ ክኣቱ እናተጸበየ ከሎ ኸኣ እዩ ሓደ ረፍዲ ብርሑቕ በለል ዝብል ዶሮና ዝተረኣየ። ካምሲን ምድረ በዳ ዝመሰሎም ተጓዓዝቲ ገሊኦም ኣብ ትሕቲ መኪና፣ ገሊኦም ፍንትት ኢሎም ክከላኸልዎ ፈተኑ። እቲ ብጫ ሕብሪ ሒዙ ናብኣቶም ዝቐርብ ዝነበረ ዶሮና ድምፂ መኪና ኣሰንዩ ኣብ ከባቢኦም ምስ ቀረበ ኸኣ ነተን ዝፈዘዛ ኣዒንቶም ይኹን ነተን ብዶሮና ዝተዓብሳ ኣእዛኖም ጽን ብምባል ንሓድሕዶም ተጠማመቱ። ነብሲ ወከፎም ከኣ በቲ ብጽምእን ጥሜትን ዝደረቐን ዝተኸተለን ጎረሮኦም "መኪና፣ መኪና መጽያ፣ መኪና መጽያ" ክብሉ ድመጹ። ነታ ኣጋጣሚ እቲኣ ዳዊት ብኸምዚ እዩ ዝዝክራ። ኩላትና ተስፋ ቆሪጽና ሞት ኢና ንጽበ ዝነበርና። እታ መኪና እናተሓንበበት ናባና ገጻ ምስ መጸት ግን ከምዚ ካብ ሰማይ ዝተላእከት እምበር እታ ካብ ካርቱም መካኒክ ሒዛ ክትመጸና ክንጽበያ ዝወራሕና ላንድ ክሮዘር ኣይመሰለትናን። "መኪና መጽያ! ኣቱም ሰባት መጽያ! መኪና መጽያ!" እናበልና ከካብ ዝተጎንበናሉ ሑጻ ምድረ በዳ እናተሳእና ዘለና ዓቕሚ ኣኻኺምና ጎሰስ ብምባል ናብታ ዓባይ መኪና ዓጎግና። ገሌና እናተደጋገፍና፣ ገሌና ስንና ነኺስና መቸም ተኣኻኺብና ይብል ዳዊት። ካብታ ላንድ ክሮዘር ሰለስተ ሰባት ወረዱ እሞ እቲ ሓደ ናብታ ዓባይ መኪና ገጹ ክቐርብ እንከሎ ካብቲ መጽዓኒኣ ኸኣ ማይን ቢስኩትን ዝሓዘ ጥቕላል ከራግፉ ጀመሩ። ከም በዓል ዳዊት ዝኣመሰሉ ነቲ ኩሉ ናይ ጽምእን ጥሜትን ሕሰም ዝተጻወሩ ገለ ተጓዓዝቲ እውን ኣብ ምኽፋት እቲ ጥቕላልን ምዕዳል ማይን መግብን ላዕልን ታሕትን እናበሉ ክተሓጋገዙ ተራእዩ። እቲ ናብታ ዓባይ መኪና ገጹ ዝሰጎመ ሱዳናዊ እውን ድሮ ኣብ ምጽጋንታ ዝተሰብረት ኣረጊት መኪና ተጸምደ። ዳዊት ካብቲ ዝመጸ ማይን ቢስኩትን ሒዙ ናብቲ ኣብ ትሕቲ መኪና ኣትዩ ሕማምታ መኪና ዝፍትሽ ዝነበረ ሱዳናዊ መካኒክ ቀሪቡ ይዕዘብ ነይሩ። እታ ኣረጊት መኪና ታርጋ ማለት ሰሌዳ ከም ዘይነበራ ዘስተውዓለ እውን ሽዑ ከም ዝነበረ ይገልጽ። "ዋ፣ ይገርመካ እኳ እዩ። እቲ ብልሽት ናይታ መኪና ቀሊል እዩ ነይሩ። ንዓና ጽዒኖም ክብገሱ ከለዉ ብዘይካ ገንዘብ ምእካብ ምስኦም መፍትሕ ናይ ብሎን ኣይተማልኡን። እንተ ዝማልኡ ነይሮም ባዕልና ተጣቢብና ገለ ምገበርና። ጎማ እንተ ዝነፍስ ነይሩ እውን እቲ ዕድል ሓደ እዩ። ምኽንያቱ መፍትሕ ዝበሃል ኣይተማልኡን። ገንዘብና ኣኪቦም ኣብ ዶብ ሊብያ ኣረኪቦምና ምምላስ ጥራይ እያ ትረኣዮም ነይራ። ብሰንኪ ሸለልትነቶም ከኣ ኩላ ተጓዓዛይ ኣደዳ ሞትን ጥሜትን ኮይና። ዘይሓሰበቶ ክልተ ወርሒ ማእከል ምድረ በዳ ተዘርያ ብዘይረዳእ ተሪፋ። ኣብ መወዳእታ ግን ናይ ኣምላኽ ሓገዝ ወሪዱ። ሎም እንተዘይሞትና ጽባሕ ኣብ ምድረ በዳ ሰሃራ ሓቂቕና ክንተርፍ ኢና እናበልና ከለና እዮም ድማ መጺኦምና። ብምድንጓዮም ግን ልዕሊ 75 ሰባት ከም ዘይነበርና ትሕቲ 48 ጸሪና። 20 ሶማላውያን፣ ሓሙሽተ ኤርትራውያንን ቁጽሮም ብንጹር ዘይዘከርክዎም ብርክት ዝበሉ ኢትዮጵያውያንን ህይወቶም ሓሊፋ። ኣብቲ ረመጽ ምድረ በዳ ተደብዮም ተሪፎም። እዚ ድማ ወትሩ ዘይርሳዕ ዘሕዝንን ዘጉህን ፍጻሜ። በለ ዳዊት፣ እቲ ናይ ሽዑ ፍጻሜ ካብ ዓይኒ ሕልንኡ ስለ ዘይረሓቐ። እቶም ብህይወት ዝጸናሕና ዳርጋ ኩልና፣ እታ ነብሰ ጾር መንእሰይ ንኹሉ ጸገም ተጻዊራ ብህይወት ምጽናሓ ኣዝዩ ሐጎሰና። ኣጆኺ፣ እዚ ተኣምረተኛ ናጽላ ክውለድ እዩ፣ ንፍዒ እናበልና ኢና ነጸናንዓ ነርና። ገለ ካብቶም ዘተባብዕዋ ዝነበሩ መንእሰያት ዝሞቱ ኣለዉ። ንሳ ኸኣ ነቶም መኪና ከዕርዩ ዝመጹ ሰብ ላንድ ክሮዘር ምስ ረኣየት ብቐጻሊ ክትበክን ክትቁዝምን ዕረፍቲ ሰኣነት። ሞትን ስቅያትን ናይቶም መንእሰያት ካብ ኣዒንታ ምፍላይ ኣብይዋ። ኣንቲ ግደፊ፣ ሕጂ እቲ ጸገም ሓሊፉ እዩ። እንቋዕ ንስኽን ናጽላኽን ነዚ ኸቢድ ግዜ ዝሰገርኩሞ እናበልና ከነደዓዕሳ ንፍትን እኳ እንተነበርና፣ ንሳ ብኻትን እህታን ኣየቋረጸትን። ይዝክር ዳዊት። ንስኻ ኸ እንታይ ይዝከረካ ነይሩ? እትብል ሕቶ ምስ ቀረበትሉ ድማ ደጊሙ ብዝንታ ተዋሕጠ። እቲ ብታ ባዕሉ ዝኹዓታ መቓብር ዝተደብየ ዓርከይ ክሳብ ሕጂ ኣብ ኣዒንተይ ይቕጀለኒ። ኣብቲ ምድረ በዳ ዝረኣኽዎ በብዓይነቱ ኣማውታ ሰባት ዘዘኪረ ክሳብ ሎሚ እየ ዝጉሂ። እናሓንሳቡ ንብህርር። ኣብ ሱዳን ከለኹ ምድረ በዳ ሰሃራ ከም ዘይምሕር ሰምዕ ነይረ እየ። ይዝከረኒ፣ ኣብ እንዳ ሻሂ ተኻርየ ዝሰርሓሉ ዝነበርኩ እዋን፣ ኣብቲ ከባቢና ዝቕመጡ ሰለስተ ስድራ ቤታት ማለት ኤርትራውያን ደቆም ኣብ ሰሃራ ሞይቶም ዝብል መርድእ መጺዎም ነይሩ። እዋ፣ እናፈለጥካ ናብ ከምኡ ሓደጋ ምእታው ደኣ? ነታ ሕቶ ገና ከይዛዘመት እዩ ዳዊት ቁልብ ኣቢልዋ። ስለምንታይ እናሰማዕካን እናተረዳእካን ነብስኻ ኣብ ሓደጋ ትእቱ እዩ እቲ ሕቶ። ግን በዛ ነብሰይ ክርእዮ እንከለኹም፣ እቲ ሓደጋ ይኹን ሞት ንኻልእ እምበር ኣብ ልዕለይ ዘጋጥም ኮይኑ ይስምዓኒ ኣይነበረን። ከምኡ ስለ ዝኾነ፣ ዕድለይ ዘይርኢ ኢለ ተበጊሰ። ሓሳበይ ከኣ፣ ወላ ሽግር የጋጥም ክትጻወሮ እዩ ዝብል እዩ ነይሩ። እዚ ግን ካብ ስምዒትን ነገራት ብግቡእ ካብ ዘይምግንዛብን እዩ እምበር፣ እቲ ሓቂ እቲ ዘጋጥመና ሞትን ውርደትን እዩ ነይሩ። ባዕልኻ ካብ ዘምጻእካዮ ኣብ ረዳኢ ይኹን ቀባሪ ዘይርከቦ ምድረ በዳ ነብስኻ ክትድርበ? ጉድጓድና ፍሒርና ሞት ክንጽበ? እዚ ዝብሎ ዘለኹ ግን ደሓር እዩ ኣብ ልዕሊ ህይወትና ምስ ፈረድና ተረዲኡና ክብል ይገልጾ ዳዊት። እታ ኣረጊት መኪና ዳግም ተበራቢራ። ድምጺ ሞተረ ዝሰምዑ ተጓዓዝቲ ማይን መግብን ዝቐመሰ ከብዶም ጥራይ ዘይኮነ ባይታ ዘቢጡ ዝወርሐ ተስፍኦም እውን ክሰራሰር ጀመረ። ጉዕዞ ቅድሚ ምጅማሩ እቲ ኣብ ጋቢና ኮይኑ ጽሩይ ማይን ተምሩን እናተዓንገለ ንተጓዓዝቲ ክቆጻጸርን ክከታተልን ዝቐነየ ሱዳናዊ፣ "ያ ጀምዓ ሓንሳብ" እናበለ ዘረብኡ ከስምዕ ጀመረ። እቲ መልእኽቲ ዝያዳ ነቶም ብላንድ ክሮዘር ዝመጹ ኣኾብለልትን ተሓጋገዝቶምን ብዛዕባ እቲ ዘጋጠመ ፍጻሜ ንምብራህ ዝዓለመ እዩ ዝመስል። ዳዊት ነዚ ብምዝካር፣ "ብዛዕባና ዋላ ሓንቲ ስለ ዘየገድሶም፣ ስለምንታይ ኣብዚ በረኻ እዚ ንኽንድዚ ዝኣክል ግዜ ገዲፍኩምና ዝብል ዘረባ ኣይለዓለን። ኣብ ማዕጾ ናይታ ዓባይ መኪና ወረቐት ለጢፉ ጥራይ ዝርዝር ኣስማት ናይ ተጓዓዝቲ ክጽውዕ ጀሚሩ። መን መይቱ መን ተሪፉ ንምጽራይ እዩ ኣስማትና በብሓደ ጸዊዑና። ናይቶም ዝሞቱ ኣስማት ተሰሪዙ ድማ እቶም ህልዋት ዝኾንና ኣብ ክልተ መኻይን ክንጸዓን ሓቢሩና ናብ ጋቢንኡ ተመሊሱ። ተጓዓዝቲ እቲ ክሳፈሩ ከለዉ ዝስምዖም ዝነበረ ተስፋ ነዊሕ ከይጸንሐ ብስግኣትን ሻቕሎትን ክትካእ ግዜ ኣይወሰደን። ዝኸበርኩምን ዝኸበርክንን ተኸታተልቲ ኣብ ሓቀኛ ፍጻሜ ዝተመርኮሰ ዛንታና ዳዊት ፈተነ ሰሃራን ማዕበልን ሓሙሻይ ክፋል ኣብዚ ክንዛዝም ኢና። ምርኻብና ኣብ ሻድሻይ ክፋል እዩ ክኸውን። ደሓን ቀንዩ። ዳዊት ፈተነ ሰሃራን ማዕበልን ሓቀኛ ዛንታ ብዓብደልቃድር ኣሕመድ።